ሓረስቶት ኣብ ሕርሻዊ ንጥፈታቶም ዘካይድዎ ጻዕርታት ብሰናይ ክራማት ሳላ ዝተሰነየ ኣዝርእቲ ኣብ ጽቡቕ ኩነታት ከም ዝርከቡ ክግለጽ ቀንዩ። ኣብ ንኡስ ዞባታት ሻምብቆን ዓዲ ዃላን ዳህሰሰ ዘካየዱን ምስ ዝምልከቶም ኣካላት ዝተዘራረቡን ወኪላት ኤርትራ ተስፋ ህይወት ወልደዝጊ ኣካል መብራህቱ ዘረጋግጽዎን ንሱ እዩ። ንዝለኣኽዎ ጸብጻብ ኣርሴማ ኣስመሮም ክተቕርቦ እያ። ሎሚ ዓመት ብዝነበረ ህጡር ክራማት ዘራእቲ ንኡስ ዞባ ሻምብቆ ኣብ ዘተኣማምን ደረጃ ከም ዝበጽሐ ኣመሓዳሪ እቲ ንኡስ ዞባ ገሊጹ። ኣቶ ተስፋይ ባይራይ ንኤሪና ኣብ ዝሃቦ ሓበሬታ፣ ምስ ምጅማር ክራማት ግራውቲ ብናይ ውልቅን መንግስትን ትራክተራት ብኣጋ ሳላ ዝተሓርሰ፣ ጻዕሪ ሓረስቶት ብእኹል ዝናብ ተሰንዩ መብዛሕትኡ ኣእካል ኣብ ደረጃ ፍረ በጺሑ ከም ዘሎ ኣነጺሩ። ክራማት ብሓቂ ጽቡቕ እዩ ነይሩ። ንሕና ኣብቲ ግዜኡን ወቕቱን ብ20 ሓምለ ማሕረስ ወዲእና ነይርና። 20 ሰነ ጀሚርና፣ ሓደ ወርሒ ወሲዱ ማለት እዩ። 20 ሓምለ ማሕረስ ተወዲኡ፣ እቲ እኽሊ እውን ጽቡቕ ኣብ ጻህያይን ሙስያን ኣትዩ፣ እዚ ትርእይዎ ዘለኹም ዝናብ ኣየቋረጸን፣ ስጋዕ ወርሒ ጥቅምቲ፣ ስጋዕ ብሕጂ እውን እዚ ማይ ዓቒሩ ትርእይዎ ኣለኹም። እቲ ኣእካል ብጣዕሚ ጽቡቕ ኩነታት ኣሎ። ኣብቲ ከባቢ ብቐጻሊ ዘጋጥም ምብላዕ ኣእካል ብጥሪት ንምግታእ ዝተዋሃደ ጻዕሪ ክካየድ፣ ዝነቐጸ ኣእካል ድማ ቅድሚ ጸያቒ ማዕጺድ ብግቡእ ክእከብ ዝጸውዐ ኣቶ ተስፋይ፣ ዝተሓፍሰ ምህርቲ ብግቡእ ክዕቀብን ነዊሕ ዝጠመተ ትሕጃ ናይ ምሓዝ ባህሊ ክሕይልን ተማሕጺኖም። ብ2014 ከም ተመክሮ ሓደ ተሪር ዝኾነ ናይ ዘርኣ ሕጊ ኣለና። እቲ ተሪር ዝኾነ ናይ ዘርኣ ሕጊ ኣብ ነፍሲ ወከፍ ምምሕዳር ከባቢታት ክንሰርሓሉ ኢና ማለት እዩ። እቲ ሕጊ ኸዓ ኣዝዩ ተሪር እዩ። ንኣብነት እቲ ዘርኣ እንታይ እዩ? ካብኡ ክጠቕሰልካ እደሊ፣ እንተ ደኣ ደይ መደይ ኢሉ እኽሊ ኣብሊዑ፣ ንሓንቲ ላም 300 እዩ ዝቕጻዕ። እንተ ደኣ 50 ላም ከብልዕ ተረኺቡ 15,000 ክቕጻዕ፣ ሓሙሽተ መዓልቲ ኸዓ ቤት ማእሰርቲ ነእትዎ። 2014 ብኸምኡ ጌርና ኢና እቲ እኽሊ ምህርቲ ኣኪብናዮ። እዚ ኣደልዲልና ሒዝናዮ ኣለና። ስጋዕ ኣብ ቆፍኡ ዝኣቱ እቲ ህዝቢ እውን ጎስጓስ ተኻይድሉ እዩ። እኽሉ ብጽቡቕ ክእክብ ከም ዘለዎ፣ ጥሪቱ ክሕሉ ከም ዘለዎ፣ እዚ እውን ብጽኑዕ ሒዝናዮ ኣለና። ኣብ ንኡስ ዞባ ሻምብቆ ሎሚ ዓመት ብዝናብ ክራማት ካብ ዝተዘርአ 17,500 ሄክታር፣ እቲ 90 ሚእታዊት መሸላ፣ ዝተረፈ ድማ ከም ስምስም ዝኣመሰሉ ናይ ቅብኢ ኣዝርእትን ጥረታትን ምዃኑ ሰነዳት ቤት ጽሕፈት ምምሕዳር እቲ ንኡስ ዞባ የመልክቱ። እዚ ከምዚ ኢሉ እንከሎ፣ ኩነታት ዘራእቲ ንኡስ ዞባ ዓዲ ዃላ ብሓፈሻ ጽቡቕ ከም ዘሎ፣ ንመጋሃጫ እንስሳ ዝውዕል ዝተሓዝአ ቦታታት ድማ እኹል ቀለብ ኣውሒሱ ምህላው ሓላፊ ቤት ጽሕፈት ሚኒስትሪ ሕርሻ እቲ ንኡስ ዞባ ኣቶ ንጉሰ ወልደሚካኤል ሓቢሩ። ኣብዚ ዓመት እዚ ኣብቲ ንኡስ ዞባ 800 ሚሊ ሜተር ዝዓቐኑ ዝናብ ኣዝመራን ክራማትን ከም እተመዝገበ ዝጠቐሰ ኣቶ ንጉሰ፣ ኣብቲ ንኡስ ዞባ ዝርከባ 19 ዲጋታትን 15 ራህያታትን እውን ዝኣክል ማይ ከም ዘዋህለላ ኣብሪሆም። ክኢላ ልምዓት ቡቕሊ ኣብቲ ንኡስ ዞባ ኣቶ ምሕረተኣብ ሃብቱ ብወገኑ፣ 15,609 ሄክታር ጣፍ፣ መሸላ፣ ዳጉሻ፣ ዕፉን፣ ዓተርን ሰበረን ከም እተዘርአ ብምሕባር፣ ዘራእቲ ኣብ ቆላ ኣብ ዓጺድ ከም ዝበጽሐ፣ ኣብ ከበሳ ድማ ከም ዝሸወተ ገሊጹ። ኣዝመራ ብእዋኑ ጀሚሩ፣ ብተኸታታሊ እውን ስሩዕ ዝኾነ ዝናብ ክሃርም ጸኒሑ። ብኡ መጠን እቲ ዘራእትና ምስ ናይ ዝሓለፈ ዓመታት ክትሪኦ ከለኻ ኩሉ ኣብ ጽቡቕ ደረጃታት ይርከብ። ኣብ ከተማ ባጽዕ ዝተደኮነት ማእከል ክንክን ኣደን ህጻንን ኣማተረ፣ ኣብ ግዜ ጥንስን ሕርስን ከጋጥሙ ዝኽእሉ ጸገማት ብምግታእ ህይወት ኣደን ዕሸልን ኣብ ምውሓስ ዓቢ ተራ ትጻወት ኣላ። ተገልገልቲ ንኤሪና ኣብ ዝሃብዎ ሓበሬታ፣ ኣብታ ትካል ብዝረኽብኦ ናብዮትን ዝተማልአ ኣገልግሎታትን ብቐረባ ጥዕነአንን ጥዕና ስድራ ቤተንን ከውሕሳ በቒዐን ምህላወን ብምሕባር፣ ኣብታ ትካል ብዝግበር ቀጻሊ ጎስጓስን ኣስተምህሮን ዝነበረን ድሩት ኣፍልጦ እናዓበየ ብምምጽኡ፣ ዘጋጥም ዝነበረ ጥዕናዊ ጸገማት ከም ዝተወገደ ገሊጸን። ዝወሃብ ኣገልግሎታት ክንክን ቅድምን ድሕርን ሕርሲ፣ ውሁድ ፍወሳ ህጻናት፣ ክታበት፣ ወለንታዊ መርመራ፣ ጥዕናዊ ጎስጓስ፣ ምክትታል ስነ መግቢ፣ ምዕዳል መድሃኒትን ናሙስያን ከም ዘጠቓልል ዝሓበረ ሓላፊ እታ ማእከል ኣቶ ሰመረ በርሀ ብወገኑ፣ ኣብ ዓመት ልዕሊ 900 ኣዴታት ኣብታ ትካል ከም ዝሓርሳ፣ ሸፈነ ክታበት ድማ ልዕሊ 95 ሚእታዊት በጺሑ ምህላዉ ኣብሪሁ። ማእከል ክንክን ኣደን ህጻንን ኣማተረ፣ ሓደ ክኢላ ማህጸንን ሕርስን፣ ሓደ ነርስ፣ ሓሙሽተ መውለዳን ነርስ፣ 11 ተሓጋጋዚ ነርስ፣ ክልተ ክኢላታት ላቦራቶሪን ሓደ ቴክኒሻን ፋርማስን ዝርከብዎም 34 ኣባላት ኣለውዋ። ብዘይሕጋዊ መንገዲ ናብ ሃገር ዝኣትዉ ይኹኑ መዓልቶም ዝሓለፈ ሃለኽቲ ኣብ ጥዕና ሕብረተሰብ፣ እንስሳታትን ኣከባብን ኣሉታዊ ሳዕቤናት ስለ ዘለዎም ንምውጋዶም ቀጻሊ ምቁጽጻር ከም ዝካየድ ይፍለጥ። እቲ ዕማም ግን ውህደት ከም ዘድልዮ ፍሉጥ እዩ። ኣብ ንኡስ ዞባ ተሰነይ ዝርከብ ቤት ጽሕፈት ውሸባ ቡቕልን እንስሳታትን፣ እዚ ብተደጋጋሚ ዝርአ ሳዕቤናት ኣብ ትሕቲ ቁጽጽር ንኽውዕል እቲ ዝካየድ ጻዕርታት ክሕይል ይጽዋዕ ኣሎ። ወኪል ኤሪና ኣማኑኤል ተስፋይ ንዝለኣኾ ጸብጻብ ያሲን ሳልሕ ከቕርቦ እዩ። ብዘይሕጋዊ መንገዲ ናብ ሃገር ዝኣትዉ ውፅኢት ቡቕልን እንስሳታትን ኣብ ጥዕና ደቂ ሰብ፣ ሕርሻን እንስሳታትን ዘምጽኦ ሳዕቤናት ከቢድ ስለ ዝኾነ፣ ንምቁጽጻሩ ንቕሓት ህዝብን ተራ መሻርኽትን ክዓዝዝ ሓላፊ ቤት ጽሕፈት ውሸባ ቡቕልን እንስሳታትን ኣብ ንኡስ ዞባ ተሰነይ ኣተሓሳሲቡ። ኣቶ ዘርእሰናይ ጸጋይ ንኤሪና ኣብ ዝሃቦ ሓበሬታ፣ እቲ ቤት ጽሕፈት ኣብዚ እዋንዚ ሙሉእ መሳርሒታት ዓጢቑ ኣብ ውሸባ እንስሳታት፣ ቡቕሊ፣ ኣትክልቲ፣ ኣዝርእቲ፣ ፈልሲ፣ መድሃኒት፣ ከምኡውን ካልእ ምስ እንስሳታትን ኣትክልትን ዝተኣሳሰር ምህርቲ ኣበርቲዑ ይሰርሕ ከም ዘሎ ሓቢሩ። እቲ ቤት ጽሕፈት ዝበዝሐ ንጥፈታቱ ምስ ፖሊስ ፋይናንስ ተዋሂዱ ከም ዝሰርሕ ጠቒሱ ድማ፣ ብዘይሕጋዊ መንገዲ ብኣፍ ደገታት ኦም ሓጀር፣ ኣርባዕተ ዓሸር፣ ኣደባራን ግርማይካን ክኣቱ ዝተታሕዘ ውፅኢት ቡቕልን እንስሳታትን ብቕዓቱ ተመርሚሩ እቲ ዘይብቑዕ ከም ዝጓሓፍን ከም ዝቃጸልን ኣነጺሩ። መንግስቲ ኣብ 2005 ብዘውፅኦ ኣዋጅ ምንጩ ዘይተፈልጠ ጨቓዊት ደርሁን ውፅኢቱን ናብ ሃገርና ክኣቱ ክልኩል ምዃኑ ዝሓበረ ኣቶ ዘርእሰናይ፣ ነዚ ኣዋጅ ዝጥሕሱ ብክፍሊ ጉምሩክ መቕጻዕቲ ከም ዝብየነሎም ኣፍሊጡ። ኣቶ ዘርእሰናይ ኣብ መወዳእታ፣ ነጋዶ ከቢድ ሳዕቤናቱ ተገንዚቦም ካብ ምእታው ክቁጠቡ፣ ተገልገልቲ ድማ ኣብ ጥቕሚ ካብ ምውዓሉ ክጥንቀቑ ብምዝኽኻር፣ ነዚ ብኣድማዕነት ንምቁጽጻር ተራ መሻርኽቲ፣ ምምሕዳር፣ ሚኒስትሪ ጥዕና፣ ሚኒስትሪ ሕርሻ፣ ኮርፖሬሽን ጥሪትን ዘራእትን ከምኡውን ፖሊስ ፋይናንስ ክሕይል ኣተሓሳሲቡ። ኣዛዚ ፖሊስ ዞባ ዓንሰባ ኮሎኔል ልብሱ ተስፋ ሚካኤል ንተምሃሮ ቤት ትምህርቲ ሕርሻን ቴክኒክን ሓጋዝ ኣብ ሕጊ ዘተኮረ ሰሚናር ሂቡ። ኣብቲ ብ20 ጥቅምቲ ዝተዋህበ ሰሚናር ኮሎኔል ልብሱ ተምሃሮ ረኺቦምዎ ንዘለዉ ናይ ትምህርትን ሞያን ዕድላት ብግቡእ ተጠቒሞም መጻኢኦም ብፍልጠት ከውሕሱ፣ ጨዋ ባህልን ስነ ምግባርን ሕብረተሰቦም ወሪሶም ድማ ኣብ በደላትን ገበናትን ክርሕቁ ጸዊዑ። ኣብቲ ዞባ ንቕሓትን ኣፍልጦን ዜጋታት ኣብ ሕጊ ክብ ብምባል ሰላምን ጸጥታን ሕብረተሰብ ንምውሓስ ሓያል ጻዕርታት ይካየድ ብምህላዉ፣ እዚ ዝሰምር ግና ብውህደት ስለ ዝኾነ ነፍሲ ወከፍ ዜጋ ኣብ ምቅላዕ ገበንን ገበነኛታትን ተራኡ ክዕዝዝ ኣዘኻኺሩ። ጸሓፊ ፖሊስ ዞባ ዓንሰባ ካፒቴን ኣስፋሃ ባይሩ ብወገኑ፣ ኣብዘን ዝሓለፈ 10 ኣዋርሕ ኣብቲ ዞባ ናይ ዝተመዝገበ ሓደጋታትን ገበናትን ጸብጻብ ድሕሪ ምቕራብ፣ እዚ ኣብ ህይወትን ንብረትን ዜጋታት ክሳራታት ዘውርድ ዘሎ ተርእዮታት ንኽውገድ ብቐንዱ ተምሃሮ ብንቕሓት ክምክትዎ ከም ዝግባእ ኣብሪሆም። ተምሃሮ ብግድኦም ህዝቢ ዘመላለሳ ሚኒባሳት ልዕሊ ዓቐን ኣብ ምጽዓንን ምኽፋልን ክቁጠባ፣ ሓደጋታት ንምቁጽጻር ዝግበር ክትትል ክሕይል፣ ንተምሃሮ ዝወሃብ ኣስተምህሮታት ድማ ቀጻልነት ክህልዎ ዝብሉን ካልኦትን ርእይቶታት ለበዋታት ብምቕራብ ምትሕብባሮም ክብ ከም ዘብሉ ኣረጋጊጾም። ኣብ ከተማ ሰንዓፈ ካብ ዝተፈላለዩ ጨናፍር ሚኒስትርታትን ማሕበራትን ዝተዋፅኡ 35 መንእሰያት ሰራሕተኛታት ኣብ ስነ ጥበብ ዘተኮረ ኣስተምህሮ ተዋሂቦም። እቲ ብምምሕዳር ንኡስ ዞባ ሰንዓፈ ተወዲቡ ምስ ስነ ጥበብ ቅርበት ንዘለዎም መንእሰያት ዝተዋህበ ኣስተምህሮ ኣሰራርሓ ፊልም፣ ኣጸሓሕፋ ሓጺር ዛንታን ግጥምን ካልእን ዘጠቓለለ ኮይኑ፣ ንዘለዎም ተውህቦን ተመክሮን ንምዕባይ ዝዓለመ እዩ። ነቲ ኣስተምህሮ ዝሃበ ስነ ጥበበኛ መንእሰይ መርሃዊ ታደሰ፣ ስነ ጥበባዊ ስራሓት ብተራን ኣበርክቶን ኣብቲ ዓውዲ ዝነጥፉ ሰብ ሞያ ስለ ዝዓቢ፣ ታሪኽናን ባህልናን ብሓቀኛ ምስሊ ንምንጽብራቕ ኣበርክቶኦም ከሐይሉ ኣዘኻኺሩ። ኣመሓዳሪ እቲ ንኡስ ዞባ ኣቶ ህዝቅያስ ውህበት ኣብ ዘስምዖ ቃል፣ እቲ ኣስተምህሮ ኣብ ምብራኽ ንጥፈታት ዓውዲ ስነ ጥበብ ሓጋዚ ስለ ዝኾነ፣ ተሳተፍቲ እጃሞም ንምብርካት ክነጥፉ ተሓሳሲቡ። ተሳተፍቲ ብወገኖም ካብቲ ኣስተምህሮ ኣብ ንጥፈታቶም ዝሕግዞም ፍልጠት ከም ዝቐሰሙ ብምሕባር፣ ብዝሰፍሐ መልክዑ ዝቕጽለሉ መንገዲ ክፍጠር ጸዊዖም።